ንሓደ ወዲ ተባዕታይ ካብ ኩሉ ንላዕሊ ዘስቅቖ ምስጢራዊ ፍርሑን ውርደቱን እንተልዩ፣ ኣብ ፍቕራዊ ህይወቱ ብቑዕ ዘይምዃን ወይ ድማ ኣብ ዓራት ስንፈተ ወሲብ ምግጣም እዩ። እዚ ምስጢራዊ ቃንዛ ንዓርሰ እምነትካ ዝሰብር፣ ንሓዳርካ ብምስጢር ዝብትን፣ ንውሽጣዊ ናይ ተባዕታይ መንነትካ ከም ትሕቲ ሰብ ጌርካ ንኽትሪኦ ዝገብረካ እዩ። ብዙሓት ኣወዳት እዚ ጸገም ከጋጥሞም ከሎ መንነቶም ከም ዝተሳዕሩ ኮይኑ ይስምዖም። ኣብ ማሕበረሰብና እዚ ዛዕባ ብግልጺ ስለ ዘይዝረበሉ፣ እቲ ቃንዛ ኣብ ውሽጢ ልቢ ተዓፊኑ እዩ ዝተርፍ። ብዙሓት ኣወዳት ናይዚ ጸገም መፍትሒ ኣብ ከኒናታትን መድሓኒታትን ጥራይ እዩ ዘሎ ዝመስሎም። እንተኾነ ግን፣ ሓቀኛ መፍትሒኡ ኣብ ኣካላትካ ዘይኮነስ፣ ኣብ ውሽጣዊ ኣእምሮኻ እዩ ተዓሺጉ ዘሎ። ሎሚ ኣብ ኣንድሮሜዳ ማይንድ፣ ስንፈተ ወሲብ ዝበሃል ንፍቕራዊ ህይወትካ ዝቐትል ዘሎ ምስጢራዊ ጸላኢ ክንድህስስ ኢና። ብዘይ ምንም ወጻእታትን መድሓኒታትን፣ ኣእምሮኻ ብሳይንሳዊ ልምምድ ጥራይ ብምቕያር፣ ከመይ ጌርካ ጅግንነትካን ውልቃዊ መንነትካን ከም እትምልስ ብዝርዝር ክንርኢ ኢና። እዚ ብዛዕባ ኣካላዊ ጥራይ ዘይኮነስ፣ ብዛዕባ ኣብ መንጎ ኣእምሮኻን ስጋኻን ዘሎ ዝተበላሸወ ናይ ሓበሬታ መስመር እዩ። ስንፈተ ወሲብ ዘጋጥም መብዛሕትኡ ግዜ ብኣካላዊ ሕማም ዘይኮነስ፣ ናይ ኣእምሮ መጠንቀቕታ እዩ። ኣእምሮ ወዲ ሰብ ንፍርሕን ውጥረትን ክትርጉም ከሎ፣ ነቲ ናይ ውጥረት ወይ ድማ ሓደጋ ነርቭ ስርዓት የነቓቕሖ እዩ። ኣብ እዋን ኣካላዊ ርክብ፣ ቀንዐኒ ድዩ? እንተዘይተዓዊተኸ እንታይ ይፍጠር? ኢልካ ክትጭነቕ ከለኻ፣ ኣእምሮኻ ኣብ ቅድሚ ሓደጋ ወይ ድማ ክበልዐካ ኣብ ዝተዳለወ ኣንበሳ ኣለኻ ኢሉ ይሓስብ። ሽዑ ኣድሬናልን ኮርቲሶልን ዝበሃሉ ናይ ውጥረት ሆርሞናት ብልዑል መጠን ይረጭዉ። እዞም ሆርሞናት ነቲ ርክብ ዘድሊ ደም ካብ ጾታዊ ኣካላትካ ኣውጺኦም፣ ንጉያን ውግእን ንኽጥዕመካ ናብ እግርኻን ኢድካን ይሰድዎ። ብሳይንሳዊ ኣዘራርባ፣ ኣእምሮኻ ናብ ፍርሒ ኩነታት እንተ ኣትዩ፣ ስጋኻ ኣካላዊ ርክብ ክገብር ፍጹም ኣይኽእልን እዩ። እዚ ማለት ኣካላትካ ጸገም ስለ ዘለዎ ዘይኮነስ፣ ኣእምሮኻ ንፍቕራዊ ህይወትካ ከም ናይ ውግእ መድረኽ ስለ ዝርእዮ እዩ። መፍትሒኡ ድማ ኣእምሮኻ ካብ ውጥረት ናብ ምህዳእን ሰላምን ምምላስ ጥራይ እዩ። ፍሉጥ ናይ ኒውሮሳይንስ ፕሮፌሰር ዶክተር ኣንድረው ሁበርማን ኣብ ዘካየዶ ምርምር፣ ኣካላዊ ምንቃሕ ንክፍጠር ኣእምሮ ቅድም ቀዳድም ናብቲ ናይ ርግኣትን ዕረፍትን ነርቭ ስርዓት ክሰጋገር ከም ዘለዎ የረጋግጽ። እዚ ማለት፣ ከም ወዲ ተባዕታይ መጠን፣ ኣእምሮኻ ኣብ እዋን ሰላም፣ ዕረፍትን ርግኣትን ዘይብሉ ሃዋህው እንተኾይኑ፣ ኣካላዊ ምላሽ ንምግባር ክጽገም ይኽእል እዩ። ምኽንያቱ፣ ስርዓተ ኣእምሮ ኣብ ግዜ ውጥረት ዓርሱ ንምክልኻል ይቕየር፣ ኣብ ስምዒት ድማ ርግኣት ይቕንስ እዩ። መድሓኒት ወይ ድማ ግዝያዊ መፍትሒ ነቲ ኣካላዊ ምላሽ ንግዚኡ ክሕግዝ ይኽእል ይኸውን። ነቲ ሱር ጸገም ዘለዎ ስነ ኣእምራዊ ውጥረት ግን ኣይፍውሶን እዩ። ስለዚ ትኽክለኛ መፍትሒ ኣእምሮኻ ካብ ናይ ፍርሕን ውጥረትን ኣተሓሳስባ ናብ ሰላም፣ ርግኣትን ምትእምማንን ቀስ ኢልካ ምምላስ እዩ። እዚ ለውጢ ኣብ ሓሳብካን ስምዒትካን እንተተፈጢሩ ጥራይ እዩ ዝቕጽል ምምሕያሽ ዝመጽእ። ነዚ ሓሳብ ብዝበለጸ ንምርዳእ ታሪኽ ጆን ምርኣይ የድሊ። ጆን ወዲ 35 ዓመት መንእሰይ ኮይኑ፣ ኣብ ሓደ ዓብዪ ትካል ከቢድ ሓላፍነት ዘለዎ መሃንዲስ እዩ። ብሰንኪ ናይ ስራሕ ጸቕጥን ምስ መጻምድቱ ዝነበሮ ናይ መጀመርታ ዘይምርድዳእን፣ ሓደ መዓልቲ ዘይተጸበዮ ኣብ ዓራት ናይ ብቕዓት ምስኣን ጸገም ወይ ድማ ስንፈተ ወሲብ የጋጥሞ። ብድሕሪኡ እዚ ፍሽለት ኣብ ኣእምሮኡ ዓብዪ ስንባደ ፈጢሩሉ። ካብታ መዓልቲ እቲኣ ጀሚሩ ክፋል ኣካል መጻምድቱ ክነክእ ከሎ፣ ፍቕሪ ንምግላጽ ዘይኮነስ፣ ሎሚ ኸ ክቐንዐኒ ድዩ ዝብል ናይ ፈተና ስምዒት እዩ ዘሕድር ነይሩ። ውሽጣዊ ፍርሑ እናገደደ መጺኡ፣ ናብ ሕክምና ከይዱ እውን ኣካላዊ ሕማም ከም ዘይብሉ እዩ ተነጊርዎ። ጆን ኣብ መወዳእታ መፍትሒኡ ኣብ ክኒናታት ኣይደለየን። ጸገሙ ኣብ ኣእምሮኡ ምዃኑ ተረዲኡ፣ ነዞም ቀጺሎም ዘለዉ ሓሙሽተ ናይ ኣእምሮ ልምምዳት ክገብር ምስ ጀመረ፣ ኣብ ውሱን ሰሙናት ውሽጢ ብዘይ ምንም መድሓኒት ጅግንነቱን ሓይሉን ሓንሳብን ንሓዋሩን መለሰ። ከም ጆን ብዘይ ምንም መድሓኒት ንኣእምሮኻ ብምልማድ ጥራይ ነዚ ጸገም እትስዕረሉ ሓሙሽተ ወሰንቲ ስነ ልቦናዊ መፍትሕታት እዞም ዝስዕቡ እዮም። ቀዳማይ፣ ኣብ ዘለኻዮ ህሞት ጥራይ ምትኳር። ዝዓበየ መፍትሒ ከይትሓስብ ምልምማድ እዩ። ኣብ እዋን ርክብ ኣእምሮኻ ናብ መጻኢ ከይዱ ክወድቕ ድየ፣ ክቐንዐኒ ድዩ ኢሉ ሓሳባት ክምድር ከሎ፣ ቀልጢፍካ ናብቲ ናይ ስጋ ምትንኻፍ ስምዒት ጥራይ መልሶ። ንውጽኢት ዘይኮነስ ንመስርሕ፣ ማለት እውን ንድምጺ ምትንኻፍ ጥራይ ኣተኩር። ካልኣይ፣ ባዮሎጂካዊ ምስትንፋስ። ውጥረት ክስምዓካ ከሎ፣ ኣካላትካ ብባህሪኡ ሓጸርቲ ምስትንፋስ እዩ ዝጅምር። እዚ ድማ ሓደጋ ከም ዘሎ ንኣእምሮ የበስሮ። ስለዚ ን4 ሰከንድ ዓሚቕ ምስትንፋስ ናብ ውሽጢ ኣእቱ። ን4 ሰከንድ ሓዞ፣ ድሕሪኡ ን4 ሰከንድ ዝኸውን ናብ ደገ ኣውጽኣዮ። እዚ ልምምድ እዚ ነቲ ናይ ሓደጋ ሆርሞን ኣድሬናሊን ቀልጢፉ ብምዕጻው ንኣእምሮ ናብ ናይ ዕረፍትን ሰላምን መድረኽ እዩ ዝምልሶ። ሳልሳይ፣ ኣብ ስምዒታዊ ህዋሳት ምትኳር። እዚ ልምምድ ብናይ ስነ ጾታ ክኢላታት ዝተምሃዘ ኮይኑ፣ ንኣእምሮ ካብ ፈተና ዝብል ሓሳብን ናይ ጸቕጢ ስምዒትን ቀስ ኢሉ ንክላቐቕ ይሕግዞ። ንውሱን ሰሙናት ምሉእ ኣካላዊ ርክብ ካብ ምግባር ተቖጠብ። ኣብ ክንድኡ ሓልሓሊፉ ምሕቋፍ፣ ምስዓም፣ ብፍቕሪ ምትንኻፍን ስምዒት ምልውዋጥን ጥራይ ኣተኩር። እዚ ልምምድ ንኣእምሮ ክቐንዐኒ ድዩ ንዝብል ናይ ጸቕጢ ሓሳብ ቀስ ኢሉ ንኽጠፍእ ይሕግዞ። ንርክብ ድማ ናብ ተፈጥሮኣዊ ስምዒት ይመልሶ። ራብዓይ፣ ካብ ዲጂታል ጽውጽዋይ ምርሓቕ። ፖርኖግራፍን ሰብ ስራሕ ምስልታትን ንኣእምሮኻ ዘይገሃዳዊ ትጽቢት ስለ ዘምህርዎ፣ ኣብ ሓቀኛ ዓለም ክትመጽእ ከለኻ ውጥረት ይፈጥሩልካ እዮም። ስለዚ ን30 መዓልትታት ካብ ዝኾነ ይኹን ናይ ኢንተርኔት ጾታዊ ምስልታት ርሓቕ። እዚ ድማ ኣእምሮኻ ነቲ ባህርያዊ ርክብን ሓቀኛ ስምዒትን ደጊሙ ንኽነቅሕ ይሕግዞ እዩ። ሓምሻይ፣ ኣወንታዊ ናይ ኣእምሮ ስእሊ ምስኣል። ንነብስኻ ከም ድኹም ጌርካ ምሕሳብ ደው ኣብል። ናይ ሓደ መዓልቲ ፍሽለት ተፈጥራዊ ምዃኑ ተቐቢልካ፣ ንኣእምሮኻ ብተስፋን ሓድሽ ዓርሰ እምነትን ቅረጾ። ፍሽለት ናይ ትማሊ ናይ ሎሚ ታሪክ ኣይኮነን። ኣብ መወዳእታ፣ ንኣኻ ዝመሓላለፍ ረዚን ናይ ህይወት ሓቂ ኣሎ። ጅግንነትን ተባዕታይ መንነትን ኣብ ሓይሊ ስጋኻ ወይ ድማ ከኒናታት ዘይኮነስ፣ ኣብ ጽንዓትን ሰላምን ኣእምሮኻን እዩ ዝምስረት። ኣእምሮኻ ማእከል ሓይልኻ እዩ። ነዞም ሓሙሽተ መፍትሕታት ካብ ሎሚ ጀሚርካ ኣብ ህይወትካ ተግብሮም። ንነብስኻ ከም ጅግና ጌርካ ክትቅበላ ከለኻ፣ ኣእምሮኻ ክእዘዘካ እዩ፣ ስጋኻ ድማ ናይ ተፈጥሮ ሓይሊ ባዕሉ ክምልሶ እዩ። ንፍርሒ ኣባሪርካ ብጥበብን ርግኣትን ተመላለስ። እዚ ኣንድሮሜዳ ማይንድ እዩ። ነብስኹም ፍለጡ፣ ህይወትኩም ድማ ትርጉም ይሃልዎ። ቪድዮና እንተፈቲኹሞ፣ ላይክ፣ ሼር፣ ሳብስክራይብ ብምግባር ቤተሰብ ኣንድሮሜዳ ማይንድ ኩኑ።